ማይክሮሶፍት ወርድ ኣብ ሓደ ዶክመንት ዝገበርናዮ ለውጢ ናይ ኤዲቲንግ ከምኡውን ናይ ፎርማቲንግ ለውጥታት ኩሉ ትራክ ይገብሮ እዩ ማለት እዩ። ኦኬ፣ ዝኾነ ዓይነት ለውጢ እንድሕር ደኣ ጌርና ኣብዛ ዶክመንት እዚኣ ትራክ እናገበሮ ይኸይድ እዩ ማለት እዩ። ሕጂ እዚ መዓስ እዩ ዝጠቕመና? እንድሕር ደኣ ኣብ ሓንቲ ዶክመንት ካብ ሓደ ሰብ ንላዕሊ ኤዲት ንገብር ኣለና ኮይና፣ ዝኾነ ዓይነት ምቅያራት ይኹን ዝኾነ ዓይነት ናይ ሕብሪ ይኹን ናይ ፎንት ምልውዋጣት ንገብር እንድሕር ደኣ ኣለና ኮይና፣ መን እንታይ ቀይሩ ክትፈልጥ ኣብ ትደልየሉ እዋን እዚ ናይ ትራኪንግ ኦፕሽን ኣዝዩ ሓጋዚ ይኸውን ማለት እዩ። ሕጂ ረእይዋ እዛ ዶክመንት እዚኣ ንእሽተይ ጽሕፈት ኣለዋ። ሕጂ ኣብዚ ምቅያራት ክገብር እየ ኣነ። ኦኬ፣ ዘን እቲ ዝገበርናዮ ምቅያራት እንታይ ምዃኑ፣ ኣበይ ኣበይ ምቅያራት ከም ዘካየድና ትራክ ክንገብሮ ኢና ማለት እዩ። ኦኬ፣ ሕጂ ነዚኣ ክንገብር ግን መጀመርታ እንታይ ኢና ንገብር? ኣብዚኣ ረቪው ትብል ንኣቱ ማለት እዩ። ኣብዛ ረቪው ትብል ምስ ኣተና ኣብዚኣ ትርእይዋ ዘለኹም ትራኪንግ ዝብል ኦፕሽን ኣለና። ኣብዚ ትራኪንግ ዝብል ኦፕሽን ትራክ ቼንጅስ ዝብል ዘሎ ነዚኣ ክሊክ ንገብራ ማለት እዩ። ኦኬ፣ ሕጂ እዛ ናይ ትራክ ቼንጅ ዝትብል ኦፕሽን ክሊክ ጌርና ኣለና ማለት እዩ። ብድሕሪኡ እንታይ ኢና ንገብር? ኣብዚ ኣብቲ ዶክመንትና ከድና ለውጥታት ንገብር ማለት እዩ። ለሲ ኣነ ነዚኣ ከምዚ ገይረ ኣምፅኣ ኣለኹ። ኣብዚ ኸዓ ኢንተር ሃሪመ ኣለኹ ማለት እዩ። ሕጂ ከምዚ ምስ ገበርኩ ኣብዚኣ እንታይ ኣስተውዒልኩም ትሪእዋ ኣለኹም? እዛ ባር እዚኣ ኣብዚኣ ቀያሕ ባር መፅያ ኣላ። ሕጂ እንታይ እያ ተመልክተለይ ዘላ እዚኣ? ኣብዚኣ ላይን እዚኣ ዝኾነ ዓይነት ለውጢ ከም ዝተኻየደ ተምፃለይ ኣላ ማለት እዩ። ከመይ ነይራ ርእይዋ። ሕጂ ክሊክ ምስ ገበርኩዋ ከምዚ ኣምፅያትለይ ኣላ ማለት እዩ። መሊሰ ክሊክ ምስ ገበርኩዋ ኸዓ ናብ ከመይ ከም ዝተቐየረት ከዓኒ ኣምፅያትለይ ኣላ ማለት እዩ። ሕጂ እዛ ቀያሕ ባር ኣብዚኣ ጌርና ዘላ እቶም ትራክ እያ ትገብር ዘላ ማለት እዩ። ዝኾነ ዓይነት ለውጢ ዝገበርናዮ ኣብታ ላይን እቲኣ ትራክ ትገብሮ ኣላ ማለት እዩ። ሕጂ እንድሕር ደኣ ክሊክ ጌርኩማ ከመይ ነይራ ተርእየኩም ማለት እዩ። እንድሕር ደኣ መሊስኩም ክሊክ ጌርኩማ ከዓኒ ናብ ከመይ ተለዊጣ ኣላ ኸዓ የርእየና ኣሎ ማለት እዩ። ሕጂ ራእዩ፣ the same thing ማለት እዩ። ኣብዚ ከይድካ ከምኡ እንድሕር ደኣ ቀይረ ኣብታ ዝቐየርኩላ ኸዓ መሊሳ ካልእ ባር ትውሰኽ ማለት እዩ። ሕጂ ኩሉ ከምፃልና እዩ። ከምዚ እናገበርና እንድሕር ደኣ ቀይርናዮ ኣብዚ ከርእየና እዩ። ትሪእዎ ኣለኹም እቲ ትራክ እዩ ዝገብሮ ዘሎ። ብምሉኡ እቲ ኣብዛ ዶክመንት ቼንጅ ዝገበርናዮ ነገር ብምሉኡ ትራክ እናገበረ የምፃልና ኣሎ ማለት እዩ። ሕጂ ረእዮ ኣብዘን ላይን እዚኣተን ኣብ ኩለን ሽዱሽተ ላይን ኣብ ኩለን ቼንጅ ስለ ዝገበርኩ፣ ለውጢ ስለ ዝገበርኩ ኣብ ኩለን ተወሳኺ በዚ ምልክት ገይርለይ ኣሎ ማለት እዩ። ሕጂ እዚኣ ኣብዚኣ እንድሕር ደኣ ክሊክ ገይረ ከመይ ነይሩ፣ እንድሕር ደኣ ክሊክ ገይረ ከዓኒ ኣብ ዝኾነ ማለት እዩ ናይ ኩላ ኣብታ ዶክመንት ዝተገብረት ለውጢ የርእየኒ ኣሎ ማለት እዩ። ኦኬ፣ ሕጂ እዛ ናይ ትራክ ቼንጅስ ትብል ኣዝያ ጠቓሚት እያ ማለት እዩ። ተወሳኺ ኣብዛ ናይ ትራኪንግ ኦፕሽን ከዓኒ ኣብዚኣ ላዕሊ እንድሕር ደኣ ሪኢኹም ብኸመይ ኣገባብ ክትሪኦ ትደሊ እቲ ዝተገብረ ለውጥታት ኣብዚ ተርእየኩም እያ። ሲምፕል ማርክ ኣፕ እንድሕር ደኣ ጌርና ልክዕ ከምዚ ጌርና እቲ ዝተለወጠ ነገር ተርእየና ኣላ ማለት እዩ። ኦል ማርክ ኣፕስ ትብል ኦፕሽን ኣላትና። ኣብዚ ኦል ማርክ ኣፕ እንድሕር ደኣ ጌርና ብምሉእ እቲ ዶክመንት ከመይ ከም ዝነበረ ናብ ከመይ ከም ዝተለወጠ ከዓ የርእየና ማለት እዩ። ኦኬ፣ ሕጂ እዚኣ እናኣተኹም ከዓኒ ከተገብርዎ ትኽእሉ ኢኹም። ኖ ማርክ ኣፕ እንድሕር ደኣ ኢልካያ ከዓኒ እቲ ትራኪንግ ቼንጅስ ይጠፍእ ኣሎ ማለት እዩ። ግን ስቲል ኣይድምሰስን እዩ። ኣብዚ ኣቲኻ ኸዓ ኦል ማርክ ኣፕ እንድሕር ደኣ ጌርካያ ከተምፅኦ ትኽእል ኢኻ ማለት እዩ። ሲምፕል ማርክ ኣፕ እንድሕር ደኣ ጌርካያ ኸዓ ከተምፅኦ ትኽእል ኢኻ ማለት እዩ። ሕጂ እዛ ኦፕሽን እዚኣ ከምዛ ዘርኣኹኹም ኣዝያ ኣገዳሲት እያ። ንኣብነት ኣብዛ ኣርእስቲ ዝኾነ ለውጢ ኣይገበርናን ነርና። ሕጂ ለሲ ኣብዚ ኣትየ እዚ ሕብሪ ቀይሕ እንድሕር ገይረ ትሪእዎ ኣለኹም። ዝኾነ ለውጢ ገይረ ስለ ዘለኹ በዚኣ እታ ናይ ማርክ ኣፕ ክስታይ መፅያትለይ ኣላ ማለት እዩ። ሕጂ እዚ እቲ ኮመንት ኣምፂለይ ኣሎ ኣብዚ፣ ምክንያቱ እዚ ረቪው እዚ ምስ ኣተና እዚኣ ሾው ኮመንት ትብል ኦን ስለ ዝኾነት ኣብዛ ብሂል ለባማት ትብል ዘላ ናይ ፎርማቲንግ ለውጢ ስለ ዝገበርኩ እቲ ናይ ፎርማቲንግ ለውጢ እንድሕር ደኣ ገይረ ከዓኒ ትሪእዎ ኣለኹም እንታይ ከም ዝለወጥኩ ከማን ኣብኡ ፅሒፍለይ ኣሎ ማለት እዩ። ብመዓስ ዕለት በየናይ ሰዓት ናይ ፎርማቲንግ ለውጢ ገይረ፣ እንታይ ዓይነት ናይ ፎርማቲንግ ለውጢ፣ ፎንት ካለር ሬድ እብል ኣሎ ማለት እዩ። እቲ ፎንት ካለር ናብ ሬድ ከም ዝለወጥክዎ ይነግረኒ ኣሎ። መን ከም ዝቐየሮ እውን ይነግረኒ ኣሎ። ናተይ ሕጂ ኮምፒውተረይ ቲ ፕሮ ስለ ትበሃል ኣብታ ቅድሚት ቲ ፕሮ ኢሉ ጽሒፉ ኣሎ ማለት እዩ። እዛ ዶክመንት ንኻልእ ሰብ ሂበዮ፣ ንሱ እንድሕር ደኣ ነዚ ሕብሪ ቀይሕ ዘሎ ናብ ሰማያዊ ቀይርዎ ድማ እቲ ናቱ ከዓ ክመጸኒ እዩ ማለት እዩ። ኦኬ፣ ተረዲእኩም ኣሎ? ምስ ሃብናዮ እንድሕር ደኣ ነዚ መሊሱ ቀይሩ ናብ ካልእ፣ ለሰይ እንድሕር ደኣ ናብ ሰማያዊ ሕብሪ እንድሕር ደኣ ቀይርዎ ንሱ ከዓኒ እቲ ናቱ ክስታይ ከዓኒ ይመጽእ ማለት እዩ። ኦኬ፣ ብሽሙ ክመጽእ እዩ ማለት እዩ። ሕጂ እዚ ከዓኒ እቲ ናይ ፎርማቲንግ ቼንጅስ ድማ ብከምዚ ኣገባብ ትራክ ይገብረልና ማለት እዩ። ሕጂ ከምዚ ጌርና ኣለና። ንኣብነት ኣብዚ መጺና እዚ ሼክስፒር ዝብል ዘሎ ከዓ ሰይ የዕቢና ኣለና። ሕጂ ትሪኦ ኣለኹም ኣብዚ ዝኾነ ዓይነት ናይ ፎርማት ለውጢ እንድሕር ደኣ ጌርና ብመልክዕ እንታይ እዩ ዝነግረና እቲ ሓበሬታ? ብመልክዕ ኮመንት ገይሩ ብከምዚ ኣገባብ እዩ ዝነግረና ማለት እዩ። እንድሕር ደኣ ዝኾነ ለውጢ ከም ዝገበርና እንድሕር ደኣ ክሕብረና ደልዩ ግን በዘን መስመራት እዚአን ገይሩ ጥራይ ይሕብረና ማለት እዩ። ለውጢ ኣብ ዝገበርናለን መስመራት ኩለን ከምዚ ዓይነት ቀይሕ ምልክት ይመፀና ማለት እዩ። እንድሕር ደኣ ናይ ፎርማቲንግ ለውጢ እንድሕር ደኣ ኣካይድና ግን እቲ ቼንጅስ ብምንታይ ትራክ ዝኸውን? ብከምዚ ዓይነት ፎርማት ናይ ኮመንት ገይሩ ድማ እንታይ ዓይነት ለውጢ ከም ዝገበርና ኸዓ ይሕብረና ኣሎ ማለት እዩ። ኦኬ፣ ሕጂ እዚ ኣዝዩ ሓጋዚ እዩ። ብፍላይ ኣብ ሓንቲ ዶክመንት ካብ ሓደ ሰብ ንላዕሊ እንድሕር ደኣ ኤዲት ትገብሩ ኣለኹም ኮንኩም መን እንታይ ለዊጡ ኣብታ ዶክመንት ክትፈልጡ ኣብ ትደልይሉ እዋን እዚ ናይ ትራክ ቼንጅ ዝብል ኦፕሽን ኣዝዩ ሓጋዚ እዩ ማለት እዩ። ተስፋ ገብር ክትጥቀሙሉ ድማ። ሕራይ፣ ብዛዕባ ትራክ ቼንጅ ዝብል ተማሂርና ኔርና። ዝኾነ ለውጢ ኣብ ሓደ ዶክመንት ዝገበርናዮ ብኸምዚ መልክዕ ገይሩ ይነግረና እዩ ማለት እንታይ ለውጢ ከም ዝገበርና ኣብቲ ዶክመንት ኣብዚ ይሕብረና እዩ ማለት እዩ። ዝኾነ ናይ ፎርማቲንግ ቼንጅ እንድሕር ደኣ ጌርና ኣብዚ ይመጽእ። እንድሕር ደኣ ከመይ ነይሩ ሕጂ ኸዓ ከመይ ኣሎ እንድሕር ደኣ ክንሪኦ ደሊና ኸዓ ኣብዘን ቼንጅ ዝገበርናለን እዘን ናይ ትራኪንግ ቼንጅስ ዳብል ክሊክ እንድሕር ደኣ ጌርናየን ክሕብረና ይኽእል እዩ ማለት እዩ። ሕጂ ንሪኣ ድማኒ ከመይ ጌርና ኢና ረቪው፣ እታ ብረቪው ፔን ተጠቂምና እንታይ እንታይ ምልውዋጣት ከም ዝተገብረ ኣብዚ ዶክመንት ትነግረና ትኽእል። ኣብዚኣ ረቪው ትብል ታብ ምስ ኣተና ኣብዚኣ ናይ ትራኪንግ ትብል ግሩፕ እዚኣ ኣብ ታሕቲ ዘላ ትሪእዋ ዘለኹም ረቪዊንግ ፔን ትብል ኣላ። ነዚኣ እንድሕር ደኣ ጸቒጥኩማ ኣብዚ እንታይ ክመጸኩም እዩ? ረቪዥንስ ኢሉ ኣብዚ ክመጽእ እዩ ማለት እዩ። ኦኬ፣ ሕጂ እዚኣ ዳውን ኣሮ ኣላ፣ ሾው ዲቴይል ሳማሪ እንድሕር ደኣ ጌርኩማ ኣብዛ ዶክመንት እዚኣ ዝተገብሩ ኢንሰርሽንስ 14፣ ዝተደምሰሱ ነገራት ድማ ሸሞንተ ግዜ ከም ዝደምሰስና፣ ቦታ ዝለወጥናሉ ወይ ካት ኢልና ሙቭ ዝገበርናዮ ነገር የለን፣ ዚሮ ብለና ኣሎ። ፎርማቲንግ ከዓኒ ሰለስተ ይብለና ኣሎ። ኮመንትስ እንድሕር ደኣ ነይሮም፣ ኣብዚ ዝፀሓፍናዮም ኮመንትስ ተነይሮም ድማ ኣብዚ ይነግረና ማለት እዩ። ሕጂ እዚ ኣብዚ ጌርናዮ ዘለና ረቪዥንስ ዝብል ዘሎ ኩሉ ዝገበርናዮ ለውጥታት፣ ንኣብነት ኣብዚ ቲፕሮ ፎርማትድ ኢሉ ፎንት ከለር ላይት ብሉ ብለና ኣሎ። ሕጂ ነዚኣ ዝለወጥናያ ማለት እዩ። ነዛ ላይት ብሉ ዝለወጥናያ ኣብዚ ኣምፂልና ኣሎ ማለት እዩ። ካልእ ኣብዚ ፎንት ቀይርና ነይርና። ኦኬ፣ ናይዛ ሼክስፒር እትብል ዘላ ፎንት እንድሕር ደኣ ርኢኹማ 18 ጌርናያ ነይርና ማለት እዩ። ሕጂ ኣብዚ እቲ ቀይርናዮ ዝነበርና ነገር ድማ ኣብዚ የምፃልና ኣሎ ማለት እዩ። ኦኬ፣ ኣብዚኣ እንድሕር ኣቲና ኣበይ ከም ዘላ እታ ቦታ እውን ይነግረና ማለት እዩ። ዝደምሰስናዮ ነገራት ኣብዚ ይሕብረና ኣሎ። ከምዚ እናገበርና ኩሉ ዝገበርናዮ ለውጥታት የምፃልና ትሪእዎ ኣለኹም። ኣብዚኣ ሕጂ ዳብል ክሊክ እንድሕር ደኣ ገይረ ብዛ ላዕሊ ኣብታ ኣበይ ከም ዝገበርኩዋ እታ ለውጢ ይሕብረኒ ማለት እዩ። ሕጂ ከምዚ እናገበረ ኩሉ ዝገበርኩሞ ለውጥታት ኣብዚ ክመፅእ እዩ። ኣነ ሕጂ ብዙሕ ስራሕ ስለ ዘይሰራሕኹ ምድምሳስን ኢንሰርት ምግባርን ጥራይ ስለ ዝገበርኩ ኩለን ኣብዚ የርእየኒ ኣሎ። ኩሉ ዓይነት ዝገበርኩሞ ምቅይያራት ኣብዛ ዶክመንት ግን እንድሕር ደኣ ትራክ ቼንጅ ኢልኩማ ነይርኩም እንድሕር ደኣ ኮንኩም ብኸምዚ ኣገባብ ጌርኩም ሪቫይዝ ክትገብርዎ ትኽእሉ ኢኹም ማለት እዩ። እንታይ እዩ ተለዊጡ፣ እንታይ እዩ ዘይተለወጠ፣ ኩሉ ብኸምዚ ኣገባብ ትራክ ክትገብርዎ ወይ ድማ ረቪው ክትገብርዎ ትኽእሉ ኢኹም ማለት እዩ። ብተወሳኺ ዝኾነ ለውጢ እንድሕር ደኣ ገይረ ኣብዚ ከምጻለይ፣ ንኣብነት እዛ ቸርችል ትብል ዘላ ሰሌክት ገይረ ቦልድ ክገብራ እየ። ጣሃ ሁሴን፣ እቶም ነዚ ጥቕስታት ዝተዛረቡ ናታቶም ኣስማት ለሰይ ቦልድ ክገብሮ እየ። ኦኬ፣ ሕጂ ኣብዚ ረቪው ፔን ምስ ኣተኹ ብታሕቲ እንድሕር ደኣ ከይድኩም ትሪኦም ኣለኹም፣ እቲ ዝቐየርናዮ ወይ ዝገበርናዮ ለውጥታት ኣብዚ ይመጽእ ኣሎ ማለት እዩ። ሕጂ ኣብዚ ቲፕሮ ፎርማትድ ፎንት ቦልድ ብለን ኣሎ። ዳብል ክሊክ እንድሕር ደኣ ገይረ ዓይነት ምዃና ኣብዚ ይሕብረኒ ኣሎ። ትሪእዋ ኣለኹም፣ ትኺላ ናብታ ማዘር ተሬሳ ከይዳ። ኣብዚ ኸዓ ካልእ ከምኡ ቦልድ ዝገበርኩዋ ነገር ኣለኒ። ኣብዚኣ እንድሕር ዳብል ክሊክ ገይረ ኣብታ ልዕሊኣ ከይዳ ማለት እዩ። ከምዚ እናገበርኩ ኣበይ ለውጢ ከም ዝገበርኩ ከምዚ እናገበርኩ ክሪኦ ይኽእል እየ ማለት እዩ። ኦኬ፣ ኣብዚኣ እንድሕር ደኣ ክሊክ ገይረ ልክዕ ናብታ ዝገበርኩላ ለውጢ ናብኣ እናኸደት ኩሉ ኣብዚ ይምዝገብ ማለት እዩ። ብቁፅሪ ከዓ ኣብዚ ይውስኽ። ፎርማቲንግ ሕጂ ሸሞንተ በፂሑ ኣሎ ማለት እዩ። ካልእ ተወሳኺት ኣብዚ ንሪኣ ድማ እንታይ ኣላትና? ኣብታ ሪቪው ኢልና ምስ ኣተና ኣብዚኣ ሪቪዊንግ ፔን ዳውን ኣሮ ኣላ። ኦኬ፣ እዛ ዳውን ኣሮ እንድሕር ደኣ ኣቲና ሪቪዊንግ ፔን ቨርቲካል ትብለና ኣላ። ሕጂ ቨርቲካል ኮይኑ እዩ ናብዚ መፂኡ ዘሎ ማለት እዩ። ሪቪዊንግ ፔን ሆሪዞንታል እንድሕር ደኣ ቀይርናዮ ድማ እቲ ሪቪዊንግ ፔን እንታይ ይኸውን? ኣብ ታሕቲ ይኸውን፣ ሆሪዞንታል ይኸውን ማለት እዩ። ኦኬ፣ ሕጂ ከምዚ ጌርኩም ክትቅይርዎ ትኽእሉ ኢኹም። መሊስና ነዛ ሪቪዊንግ ፔን ሆሪዞንታል ዘላ እንድሕር ደኣ ክሊክ ጌርናያ ግን ይጠፍእ ማለት እዩ። እቲ ሪቪዊንግ ፔን ቶታሊ ኣጥፊእና ኣለና። ክሊክ ጌርና ከነምፅኦ ክንክእል ኣለና ማለት እዩ። እዚኣ ቨርቲካል እንድሕር ጌርናያ ቨርቲካሊ በዚ ትመፅእ ማለት እዩ። ካልእ ኣብዚ ንሪኦ፣ ለሴ ናብዚ መጀመርታ ክንከይድ ኢና። ኣብዚ መጀመርታ ምስ ከድና ኣብዚኣ ከዓ ትሪእዎን ኣለኹም ኣብታ ሪቪው ኢና ዘለና። ኣብታ ትራኪንግ ምስ በልና ኣብዛ ጎና ቼንጅስ ትብል ግሩፕ ኣላ። ኦኬ፣ ጎንታ ናይ ትራኪንግ እዛ ሪቪዊንግ ፔን ዝረኸብናላ ቼንጅስ ትብል ግሩፕ ኣላ። ኣብዚ ሕጂ ኣክሰፕት ሪጀክት ዝብል ኣለዋ፣ ፕሪቪየስ ኤንድ ኔክስት ዝብል ከዓ ኣሎ። ሕጂ እዚ ኔክስት እናበልና እቲ ዝገበርናዮ ለውጥታት ከምዚ እናገበርና ከዓ ክንሪኦ ንኽእል ኢና ማለት እዩ። ሕጂ እቲ ከርሰር እንድሕር ደኣ ትሪእዎ ኣለኹም ኮንኩም ስፔስ እንድሕር ደኣ ኣቲና እታ ናይ ስፔስ ዘእተናላ ቦታ ኣብዚ የርእየና። ከምዚ እናገበርና ኔክስት እናገበርና ከዓ ክንሪኦ ንኽእል ኢና ማለት እዩ። እቲ ዝገበርናዮ ለውጥታት ኣብዚ የርእየና ማለት እዩ። ኦኬ፣ ስፔስ ጌርና ብድሕሪኡ ኣብዚ መንጎ ኣቲና ስፔስ ጌርና መሊስና ነዚ ቦልድ ከም ዝገበርና ይሕብረና ኣሎ። መሊስና ኣብቲኣ ስፔስ ከም ዝገበርና ከምዚ እናገበረ ኩሉ ዝገበርናዮ ለውጥታት የርእየና ኣሎ ማለት እዩ። ፕሪቪየስ ኢልና ከዓ ከምዚ እናገበርና ኩሉ ክንሪኦ ንኽእል ኢና። ብድሕሪኡ እቲ ዝገበርናዮ ለውጥታት እንድሕር ደኣ ክንቅበሎ፣ ከም ቅቡል እንድሕር ደኣ ንወስዶ ኮይና ኣብዚ ኣክሰፕት ዝብል ኣሎ። እንድሕር ደኣ ከም ቅቡል ክንወስዶ ዘይንደሊ ኮይና ከዓኒ ኣብዚ ሪጀክት ዝብል ኣለና ማለት እዩ። ኦኬ፣ ሕጂ ኣብዚ ትሪእዎ ዘለኹም ኣክሰፕት ኢለ ኣለኹ። በብሓደ ኣክሰፕት ገብሮ ኣሎ ነቲ ለውጥታት ማለት እዩ። እዚ ተደሊኻ ኣብዚ ታሕቲ ምስ ኣተኻ ከዓኒ ኣክሰፕት ዚስ ቼንጅ ወይ ድማ ኣክሰፕት ኦል ቼንጅስ ዝብል ኣሎ። ኣብዚ ኣክሰፕት ኦል ቼንጅስ እንድሕር ደኣ ኢልናዮ ትሪእዎ ኣለኹም። ሕጂ ብምሉእ እቲ ዝገበርናዮ ለውጢ ኩሉ ከም ቅቡል ከም ውዱእ ወሲድዎ ኣሎ ማለት እዩ። ሕጂ እዛ ዶክመንት እዚኣ ብምሉእ እቲ ዝነበረ ቼንጅስ ኣብዚ እንታይ ኮይኑ ኣሎ ትሪእዎ ኣለኹም። እቲ ሪቪዥንስ ዚሮ ኮይኑ ኣሎ ብምሉእ። ሕጂ እዚኣ እታ ውድእቲ ዶክመንት ኮይና ኣላ ማለት እዩ። ኦኬ፣ እቲ ብምሉእ እቲ ትራክስ፣ እቲ ናይ ትራክ ቼንጅስ ርኢናዮ፣ ሪቪው ጌርናዮ ኩሉ በቃ እዚኣ ውድእቲ ኣላ ኢልና ምስ ኣመንና ብምሉእ እንታይ ጌርናያ? ኣብዚ ኣቲና ኣክሰፕት ኦል ቼንጅስ ስለ ዝበልናያ ብምሉእ ከም ውዱእ ጌራ ወሲዳቶ ማለት እዩ። እንድሕር ደኣ ደሊኹም ከዓ ኣብዚ ኣቲኹም ከዓ ሪጀክት ኦል ቼንጅስ እንድሕር ደኣ ኢልኩማ ናብታ ዝነበረታ ኩላ መለሰታ ነይራ ማለት እዩ። ሕጂ ግን ኦልሬዲ ኣክሰፕት ስለ ዝበልናያ ኣይትመልሰልናን እያ ዘላ ማለት እዩ። ኦኬ፣ ብተወሳኺ ሕጂ ክንመሃረላ መታን ክመልሶ እየ፣ እቲ ኣንዱ ክገብሮ እየ ኩሉ እቲ ዝነበረ ቼንጅስ። ሕጂ ከምዚኣ እያ ዘላ እታ ዶክመንትና ማለት እዩ። እቲ ዝነበረ ኩሉ ቼንጅስ ከምዚ እዩ ዘሎ። ሕጂ እዚ ኣብዚ ዝገበርናዮ ምስቲ ቼንጅስ ፕሪንት ክንገብሮ እንድሕር ደሊና እዚ ወረቐት እንታይ ኢና ንገብር? ኣብዚኣ ፋይል ትብል ንኣቱ እሞ ኣብ ፋይል ምስ ኣተና ፕሪንት ትብል ኦፕሽን ኣላትና። ኣብ ፕሪንት ምስ ኣተና ኣብዚ ሰቲንግስ ዝብል ኦፕሽን ክጸንሓና እዩ። ኣብ ሰቲንግስ ኣብዚኣ ዳውን ኣሮ ኣላ፣ ኣብዚኣ ክሊክ ምስ ገበርና ኣብ ታሕቲ ፕሪንት ማርክኣፕ ትብል ዘላ ክሊክ ከም ዘላ ተስተውዕሉ ማለት። ሕጂ ባይ ዲፎልት ማርክኣፕ ከም ዘለዎ ስለ ዘረጋገጸት ኣብዚ ቸክ ጌራታ ኣላ ማለት። ናታትኩም እንድሕር ደኣ ቸክ ዘይኮይና ጸኒሓ እዚኣ ቸክ ትገብሩዋ ወይ ድማ እዛ ሊስት ኦፍ ማርክኣፕስ ትብል ዘላ ነዚኣ ክሊክ ትገብሩዋ ማለት እዩ። ብድሕሪት ወረቐት ምስ ሓተምኩሞ ልክዕ ከምዚ ትሪእዎ ዘለኹም ብምሉእ ዋላ እቲ ማርክኣፕ ኣብዚ ጌርናዮ ዘለና፣ እቲ ፎርማት ዝገበርናዮ ዋላ እቲ ቼንጅስ ዘሎ ኩሉ ከምዚ ኢሉ ኣብቲ ወረቐት ተሓቲሙ ክወፅእ ማለት እዩ። ካልእ እዚኣ ኣክሰፕት ኦል ቼንጅስ ተማሂርና ጸኒሕና። እዚኣ ሪጀክት ኦል ቼንጅስ እንድሕር ደኣ ኢልናያ ከዓ ናብቲ ናይ መጀመርታ ዝነበረቶ እታ ዶክመንት ናብኡ ትምለስ ማለት እዩ። ትሪእዋ ኣለኹም እዛ ዶክመንት ክንጅምራ ከለና ከምዚኣ እያ ነይራ። ሽዑ የዐሪና ኣቢልና ኢና ናብቲ ዝነበረቶ ምስሊ ክንመልሳ ክኢልና ነይርና ማለት እዩ። ሕጂ ሪጀክት ኦል ቼንጅስ እንድሕር ደኣ ኢልኩሞ ናብቲ መጀመርታ ዝነበረቶ እታ ዶክመንት ብምሉኡ ፎርማቲንግ ዝገበርናዮ ወይ ድማ ዝለወጥናዮ ለውጥታት ብምሉኡ ተረሲዑ ናብታ መጀመርታ ዝነበረታ ናብኣ ትምለስ ማለት እዩ። ቅድሚታ ትራክ ቼንጅስ ምውላዕና ማለት እዩ። እንድሕር ደኣ ኩሉ ወዲእና ኣክሰፕት ኦል ቼንጅስ እንድሕር ደኣ ኢልና ከዓ በታ ውድእቲ ከዓ ሴቭ ትኸውን ማለት እዩ።